تستمعون الآن إلى برنامج رسالة سلام لفضيلة الشيخ برهان سعيد. السلام عليكم ورحمة الله وبركاته. الحمد لله والصلاة والسلام على رسول الله وعلى آله وصحبه ومن والاه. ክቡራት ሰማዕትና ራድዮ ሰላም ኣብ ምሉእ ዓለም ዘለኹም፣ كل عام وأنتم بخير ወንብል። ረቢ ይቀበለልና ይቀበለልኩም፣ ጾምኹምን ቅያምኩምን ዱዓኹምን ረቢ ስብሓን ወተዓላ ይቀበሎ ንብል። ድሮ ሸውዓተ መዓልቲ ወይ ሸሞንተ መዓልቲ ካብ ዒድ ሓሊፉ፣ ወማሻ ኣላህ ተባረከላህ፣ ምሳኻትኩም ጽቡቕ ፕሮግራማት ድሕር ዛ ሓቅታ ኮይኑ፣ ትኽክል ተኾይኑ፣ ዝተፈላለየ ፕሮግራም፣ ዝተፈላለየ ትሕዝቶታት ሒዝና ቀሪብና ነርና ናባኻትኩም። ብጣዕሚ ከመይ ዝኣምሰለ ግዜ፣ ጽቡቕ ግዜ ኣሕሊፍና፣ ብዛዕባ ናይ ዝተፈላለየ ትሕዝቶታት፣ ብሕልፊ ኣያም ማዕዱዳት ርኢኹም ዶ ከመይ ኢለን ቀልጢፈን ከም ዝሓለፋ፣ ከምኡ እውን ብዛዕባ መልእኽቲ ናይ ሰላም፣ ከምኡ ከዓኒ ትሕዝቶታት ናይ ዝርኢ ጉዳይ፣ ብሕብረተሰብ ደቂ ኤርትራ ይኹኑ ወይ ደቂ ኣፍሪቅያ ብምላእ። ክቡራት ሰማዕትና፣ ኣሕዋትን ኣሓትን፣ እቲ መቐጻሊ ናይ ትሕዝቶና ብዛዕባ መልእኽቲ ሰላም ብጽቡቕ ኣወሃህባ ንኽንህብ፣ ከምኡ እውን ጥቕሚ ንኽህልዎ፣ ትሕዝቶ እቲ ነቕርቦ ካብ كتاب الله وسنة رسوله صلى الله عليه وسلم ክኸውን እንከሎ፣ እቲ ብሓቂ ሰላም ዘውረደ ክቡር ጎይታ እዩ ስብሓነ ወተዓላ። እዚ ሰላም ከውርዶ ከሎ ድማ ኣብ ሰይድና መሓመድ ሰለላሁ ዐለይሂ ወሰለም ኣውሪድዎ። ስለዚ ብሓቂ ንክታብ ቁርኣን ዝኣመነ፣ ብሓቂ ድማ ብኡ ዝሰርሐ፣ ብተግባር ዘውዓለ፣ ብትኽክል ብደይ ጉድለት ሰይድና መሓመድ ሰለላሁ ዐለይሂ ወሰለም ኮይኖም ይርከቡ። በዚ ምኽንያት እዚ ንሕና እንተ ደኣ ናይ መልእኽቲ ሰላም ክንዛረብ እንድሕር ኮይንና፣ ብደይ ኣነባብርኦም ናይ ሰይድና መሓመድ ከይፈለጥና፣ ከመይ ገይሮም ነዚ ሰላምታ፣ ሰላም ንብሎ ዘለና ተረዲኦሞ፣ ከመይ ገይሮም ኣብ ተግባር ኣውዒሎሞ ከይፈለጥና፣ ኣብ ሰላም በቲ ሓሳሳባት ናህና ወይ ሓሳሳባት ናይ ካልኦት ፈላጣት ሰባት ወይ ናይ ዝኾነ ይኹን ሕጋዊ ናይ መንግስታት ዝካየድ ዘሎ ኣብ ዓለም፣ ካብ ክታብ ሱና እንድሕር ዳ ርሒቑ ኮይኑ ክነማዘዝኖ ኣይንኽእልን ኢና። ስለዚ ንሕና ኣልሓምዱሊላህ ንኣምን፣ ረቢ ስብሓነ ወተዓላ ፈጣሪ እዩ፣ ንሱ እዩ ኸሊቐና፣ ከምኡ እውን ስቕ ኢሉ ገደፈናን ክታብ ቁርኣን ኣውሪድልና፣ ወልኡኽ ሰይድና መሓመድ ዓለይሂ ሰላቱ ወሰላም ኣውሪድልና። በዚ ምኽንያት እዚ ክቡራት ኣሕዋትን ኣሓትን፣ እንሻ ኣላህ ክንርኢ ኢና ንሕና ኣነባብሮ ናይ ሰይድና መሓመድ ሰለላሁ ዐለይሂ ወሰለም ምስ ኩሎም ደቂ ኣዳም። እወ፣ ዝሓለፈ ግዜ ኣነባብርኦም ምስቶም ሙሽሪኪን፣ ምስቶም ኣህለ ኪታብ፣ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ምስኦም ተናቢሮም ተዘራሪብና። ወዝተፈላለየ ኣሓዲስን ኣያትን እውን ዘኪርና። እንሻ ኣላህ ተጠቂምና ክንከውን። ግን ንሕና ኣስላም ብብዝሒ የድልየና ክንፈልጥ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ተናቢሮም ኣብ ሕብረተሰቦም። ሕጂ ሰይድና መሐመድ ዓለይሂ ሰላቱ ወሰላም ቁድዋ እዮም ንዓና። ቁድዋ ማለት ሰም እዮም መራሕትና ንሕና ሰለላሁ ዐለይሂ ወሰለም። ጉድለት ዘይብሎም፣ ረቢ ስብሓነ ወተዓላ ዝመልኦም ወረቢ ስብሓነ ወተዓላ ዘንቦም ዝቐፈረሎም ወካብ ምሉእ ህዝቢ ንሳቶም ልኡኽ ረቢ ከም ምዃኖም ረቢ ስብሓነ ወተዓላ ሓሪዎም። ክቡር ጎይታ ይብል፣ ويخلق ربك ما يشاء ويختار ما كان لهم الخيرة. ربك يخلق ما يشاء ويختار. እምበኣር እቲ ምሕራይ ረቢ ስብሓነ ወተዓላ ዝሓሪ። ክቡር ጎይታ ድማ ርህሩህ ስለ ዝኾነ እቶም ዝበለጹ፣ እቶም ድሓሹ፣ እቶም ዝጸፈፉ፣ ብሩኽ ሰብኣይ ሙሐመድ እብን ዓብድላህ እብን ዓብድልሙጠልብ ረቢ ስብሓነ ወተዓላ ሓርዩልና። ወኣዚዝና ድማ ክቡር ጎይታ ክንኽተሎም ይብል፣ لقد كان لكم في رسول الله أسوة حسنة لمن كان يرجو الله واليوم الآخر. እምበኣር لقد كان لكم في رسول الله أسوة حسنة፣ ያዕኒ ሰም እዮም መራሕቲ ናህና ሰይድና መሐመድ ሰለላሁ ዐለይሂ ወሰለም። እጂ ወሰይድና መሐመድ ዓለይሂ ሰላቱ ወሰላም ኣብ ኩሉ ቦታ ድማ ትረኽቦ። ከም መጠን መርዓዊ፣ ኣቦ ስድራ ቤት፣ ሙሉእ ጉድለት ዘይብሉ ትረኽቦም። ከም መጠን ኢማም መስጊድ፣ ተስግድ፣ ማሻ ኣላህ፣ ዝተፈላለየ ትምህርቲ ካብኡ ትመሃር። ከምኡ እውን መራሒ ኣብ ግዜ ውግእ፣ ኣብ ግዜ ገጽ ንገጽ ምስ ጸላኢ ምስ ርኻብ፣ ማሻ ኣላህ፣ ቁኑዕ መራሒ ኮይንካ ትረኽቦ። ከምኡ እውን ኣብ ግዜ ንግደት ወብገንዘብ እንካ ሃባ ምባል ሰይድና መሐመድ ሰለላሁ ዐለይሂ ወሰለም ኣሳድቅ ኣልኣሚን ይብልዎም ነይሮም። ከምኡ እውን ምስ ደቆም፣ ምስ ደቂ ደቆም ወምስ ጎረቤቶም ወኣዝማዶም፣ ኣጋይሾም፣ ምስ ገለገለ ሰባት ፍሉይ ዝኾነ ጠባይ ዘለዎም፣ ከመይ ገይሮም ሰይድና መሐመድ ሰለላሁ ዐለይሂ ወሰለም ምስኣቶም፣ ብኸመይ ኣገባብ ገይሮም ተራኺቦም። እዚታት ከምኡ እውን ምስ ሸቀልቲ፣ ምስ በራዩ፣ ከመይ ገይሮም ሰይድና መሐመድ ምስኣቶም ብሰላም ክናበሩ ተናኺሮም። ስለዚ ሪኻ ሰይድና መሐመድ ሰለላሁ ዐለይሂ ወሰለም፣ ግዜ ናይ ንቡዋ 23 ዓመት እየን ነይረን። እተን ግዜ ናይ ንቡዋ ነቢ ክኾኑ ከለዉ መዓልቲ ካብ ወዲ 40 ኮይኖም ዝርከቡ ክሳዕ ዝሞቱ 23 ዓመት እየን። እዚአን ሕጂ ፈትራ እንታይ ይብልዋ ዑለማ? ፈትራ ናይ ንቡዋ። እዚአን እየን ንሕና ብጣዕሚ ክነጽንዐን፣ ብአን፣ ክነጽንዐን ክንመሃረን፣ ብአን ድማኒ ክንናበር። ንምንታይ ንሕና ንብል ኣለና? መልእኽቲ ናይ ሰላም፣ መልእኽቲ ናይ ሰላም ክትህብ፣ እቲ ሰላም ደውረደ ረቢ ስብሓነ ወተዓላ፣ እቲ ሰላም ኣብ ተግባር ዘውዓለ ሰይድና መሐመድ ሰለላሁ ዐለይሂ ወሰለም ክንፈልጥ ኣለና ማለት እዩ። እወ። ስለዚ እንጅምር ኢና እምበኣር በቶም ዝቐረቡ ናብ ሰይድና መሐመድ ሰለላሁ ዐለይሂ ወሰለም መን እዮም ተላኢልና? ቤተሰቦም፣ ሕብረተሰቦም፣ ኣንስቶም። ኣንስቶም ሰይድና መሐመድ ሰለላሁ ዐለይሂ ወሰለም ንሳተን እየን ዝቐረባ ናብ ሰይድና መሐመድ ዐለይሂ ሰላቱ ወሰላም። ብብዝሒ ግዜ ትወስዳ ዝነበራ ካብ ሰይድና መሐመድ ሰለላሁ ዐለይሂ ወሰለም። እሞ ኸዓ ውሽጦምን ውሽጣጦምን ናይ ሰይድና መሐመድ ሰለላሁ ዐለይሂ ወሰለም ዝፈልጣ ዝነበራ እየን። ስለዚ ምእንትን ብብዝሒ ትምህርቲ ንኽህባና ረቢ ስብሓን ወተዓላ ኣፍቂዱሎም ንሰይድና መሓመድ ሰለላሁ ዐለይሂ ወሰለም ካብ ኣርባዕተ ንላዕሊ ክምርዓው። እምበኣር ክቡራት ኣሕዋት፣ ግዴታ ይኾነና ብኣኣተን ክንጅምር፣ ምእንትን ክንፈልጥ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ከም መጠን ኣቦ ስድራ ቤት፣ ከም መጠን መርዓዊ፣ መርዓዊ ከለኹም እዮም ተመርዕዮም፣ ከም መጠን ምስ ጓል ኣንስተይቲ ከመይ ገይሮም የካይዱ ነይሮም። እዚ ኸዓ ክቡራት ኣሕዋት፣ እንታይ የረድኣና ንዓና? እንተ ደኣ ቤተሰብ ድሕር ተዓዊቱ ወብ ጽቡቕ ደረጃ እንድሕር በጺሑ፣ ኣስላም ኣብ ጽቡቕ ደረጃ በጺሖም ማለት እዮም። ምኽንያቱ እቲ ሕብረተሰብ ናይ ደቂ እስልምና ብስድራ ቤት እዩ ዝጅምር። ስድራ ቤት ክጅመር ከሎ ከዓ ብሰብኣይን ሰበይትን። ሕጂ ሰብኣይ እቲ ዝወጅቦ ከም መጠን ሰብኣይ እንተ ደኣ ፈሊጡ፣ ጓል ኣንስተይቲ ድማ እቲ ዝወጅባ፣ ወጅባ ማለት እቲ ግዴታ ዝኾና፣ እቲ ክትገብሮ ዝግብኣ፣ ከምኡ እውን ሰብኣይ ክገብሮ ዝግብኦ፣ ኣብ ተግባር ክውዕል እንከሎ፣ ክቡራት ኣሕዋትን ኣሓትን፣ ስድራ ቤት ንሰርሕ ኣለና ማለት እዩ። ስድራ ቤት ንተኽል ኣለና ማለት እዩ። ስለዚ ብኸምዚ ክንጅምር ከለና ቀሊል ከይመስለና። ወሊዛሊክ ብጣዕሚ ዲን ኣልእስላም ተገዲሱ ነቲ ሕብረተሰብ ክዕርዮ ወብጽቡቕ ክነድቆ ኣብ ጽቡቕ ምእንትን ክበጽሕ። ሰይድና መሓመድ ሰለላሁ ዐለይሂ ወሰለም፣ ክቡራት ኣሕዋትን ኣሓትን፣ 11 ሰበይቲ ነይረን ትሕቲኦም ቅድሚ ምማቶም። ወገሊኦም ድማ ክሳዕ 13 የብጽሕወን። እንተ ደኣ በዓል ረይሓና ወማርያ ኣልቁብጥንያ እንድሕር ኣቲናየን። ኣንስቶም ንሰይድና መሓመድ ሰለላሁ ዐለይሂ ወሰለም ክንዝክረን ከለና፣ በሽማተንን በቲ ቀባኢል ናተን ትምህርቲ እዩ፣ መድረሳ እዩ። ወላሂ ክቡራት ኣሕዋትን ኣሓትን፣ እዚ ብልፍዕል ንሕና ክንምሃሮ ዝግብኣና እዩ። ደጋጊምና ከዓኒ ኣብ ገዛና፣ ኣብ ታእሽሙና ክንፈልጦ ዝግብኣና እዩ። ብዛዕባ ናይ ቁድዋ ከም ምዃኖም ሰይድና መሓመድ ሰለላሁ ዐለይሂ ወሰለም ኣነ ከብዝሓልኩም ኣይደልይን እየ። ወላኪን ትኽ ኢልና ኣብቲ ትሕዝቶና እየ ክኣትው ደልየ። ናዓም። ስለዚ ሰይድና መሓመድ ሰለላሁ ዐለይሂ ወሰለም 11 ሰበይቲ ትሕቲኦም ነይረን። ኸዲጃ ብንት ኹወይልድ رضي الله عنها وأرضاها، وعائشة بنت أبي بكر الصديق رضي الله عنها وأرضاها، وحفصة بنت عمر رضي الله عنها وأرضاها، وسودة بنت زمعة العامرية رضي الله عنها وأرضاها. ክንደይ በጺሕና? መን ይፈቅድ ኣሎ ምሳና? ክቡራት ኣሕዋት። ኣሃ። እወ፣ ሓሙሽተ በጺሕና። وزينب بنت جحش الأسدية رضي الله عنها وأرضاها، وزينب بنت خزيمة الهلالية، وأم سلمة هند بنت أبي أمية المخزومية. ያ ሰላም። رضي الله عنها وأرضاهم جميعا። ክትዝክረን ከለኻ ጥራይ በስ ደስ ይብለካ። እዚ ኣስማት እዚ ክትዝክሮም ከለኻ፣ ያ ሰላም፣ رضي الله عن هذه الأمهات። الله أكبر። وأم حبيبة رملة بنت أبي سفيان رضي الله عنها وأرضاها، وميمونة بنت الحارث الهلالية رضي الله عنها وأرضاها، وجويرية بنت الحارث المصطلقية رضي الله عنها وأرضاها، وصفية بنت حيي النضيرية رضي الله عنها وعن جميع زوجات النبي صلى الله عليه وسلم. ርኢኹም? ሕጂ እዚኣተን 11 እየን። ምስአን ድሕሪ ወሲኽና፣ ማርያ القبطية ሓንቲ ኣላ እውን ባርያ ናይ ሰይድና መሓመድ صلى الله عليه وسلم ተመርዕዮማ ካብ የሁድ 13 ኮና። ላኪን እተን ሓዳር ዝተኸላ፣ ብትኽክል ኩለን ትኽክል ሓዳር ተኺለን፣ ላኪን ጣዕሚ ዝዘከርወን፣ ዑለማእ ናይ ሲራ እዚኣተን እየን። 11 ሰበይቲ። እዚአን أمهات المؤمنين ይበሃላ። እዚኣተን ረቢ ስብሓነሁ ወተዓላ ሓሪወን ንሰይድና ሙሓመድ ሰለላሁ ዐለይሂ ወሰለም ኣንስቶም ንክኾና። ወኣንስቶም እየን ድማኒ ኣብ ኣዱንያን ኣብ ኣኺራን። ወምስአን ከኣ ምስ ሰይድና መሓመድ ሰለላሁ ዐለይሂ ወሰለም ኣብ ጀና ክርከባ እየን። ስለዚ እንሻ ኣላህ ብጣዕሚ ጽቡቕ ግዜ ክንናበር ኢና ምስዚኣተን ኣብ መንጎ ቤተሰብ ናይ ሰይድና መሓመድ ሰለላሁ ዐለይሂ ወሰለም እንትን ክንዛረብ። ፋስል ክንምለሰኩም ኢና። ኣርሒቕኩም ኣይትኺዱ ክቡራት ኣሕዋትን ኣሓትን። መራኸቢ ብዙሃን ኣብ ፍሉይ ዘመንን መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة السلام لفضيلة الشيخ برهان سعيد. ሰላም ዓለይኩም። ተመሊስናኩም ኣለና። ከምቲ ዝበልኩኹም ሰይድና መሓመድ ሰለላሁ ዐለይሂ ወሰለም 11 ኣንስቲ ተመርዕዮም፣ ክልተ ድማ በላዩ 13 ይኾና ማለት እየን። ሕጂ ብህይወቶም ከለዉ ክልተ ኣንስቲ ሞይተን። እሰን ከዓ ሰትና ኸዲጃ ብንት ኹወይልድ እሙ ልሙእሚኒን ወዘይነብ ብንት ዘምዓ ረዲየላሁ ዐንሃ ወኣርዳሃ። እዚኣተን ዘይነብ ብንት ኹዘይማ ክብል እየ። ዘይነብ ብንት ኹዘይማ እታ ዝብልዋ እሙ ልመሳኪን ተሞይታ ማለት እዮም። እወ ኸዲጃ ብንት ኹወይልድ ወዘይነብ ብንት ኹዘይማ ብህይወቶም ከለዉ ሰይድና መሓመድ ሰለላሁ ዐለይሂ ወሰለም ሞይተን። ወእዘን ትሽዓተ ብህይወቶም ከለዉ ሰይድና መሓመድ ሰለላሁ ዐለይሂ ወሰለም ገዲፎመን ዝኸዱ ገገዝአን ነይርወን። ወሰይድና መሓመድ ሰለላሁ ዐለይሂ ወሰለም ምስኣተን ጥጡሕ ናብራ፣ ምዉቕ ሓዳር ኣካይዶም። ልክዕ ከምቲ ረቢ ስብሓነ ወተዓላ ዝበሎም፣ ወዓሽሩሁነ ቢልማዕሩፍ፣ ከምኡ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ኣካይዶም ማለት እዮም። ሕጂ እቲ ኣገባብ ኣካይዶም ትብለና ዘለኻ ከመይ እዩ? እንታይ እዩ ዝርዝሩ? እስከ ንርኣይ ንስማዕ ናይ ኣነባብሮ ሰይድና መሓመድ ሰለላሁ ዐለይሂ ወሰለም። ክቡራት ኣሕዋትን፣ ንሕና ከም መጠን ኣስላም ብሓቂ ተንኻየድ በቲ ምዕዶ ናይ ሰይድና መሓመድ ሰለላሁ ዐለይሂ ወሰለም ፍትሕ ኣይምስተረኸበን ነይሩ። ወላ ተተረኸበ ከዓ ውሑድ ምኾነ። ግን በዚ ንሰምዖ በዚ ንሪኦ ዘለና ክቡራት ኣሕዋት፣ እቲ ፍትሕ፣ እቲ ባእሲ ጸጸኒሕካ ደይምርድዳእ የፍርሓካ። ብጣዕሚ ግዜ የፍርሓካ። እንታይ እዩ ኮይኑ እቲ ሰብ ኢኻ ትስንብድ። ገና 6 ወርሒ ከይገበሩ ይፋትሑ። ገና ዓመት ከይመልኡ ይፋትሑ። ገሊኦም ኣለዉ ከዓ ኣብ 3 መዓልቲ ዝፋትሑ። ሙሲባ እዩ ረኺቡ ዘሎ ሰብ። ወላሂ ሊዛሊክ ያኒ ክቡራት ሰማዕትና ብጣዕሚ ይጽዋዓኩም ወዕድመ ገብረልኩም ጽን ኢልኩም ክትሰምዑ እዚ ዛንታ ናይ ሰይድና መሓመድ ሰለላሁ ዐለይሂ ወሰለም ካብ ቅኑዕ ኣሓዲስ፣ ርጉጽ ኣሓዲስ ነቕ ደይብል ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም ክዝክረልኩም እየ። ቀዳማይ ነገር ሰይድና መሓመድ ሰለላሁ ዐለይሂ ወሰለም ብዛዕባ ኣንስቶም፣ ምስ ኣንስቶም ኮፍ ይብሉ ይፈትዉ ነይሮም። ምስ ኣንስቶም ኮፍ ይብሉ ወዘረብኦም፣ ዘረባ ናተን ይሰምዑ፣ ምስአን የዕልሉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። እዚ ኸዓ ክብለኩም ከለኹ መዓልታዊ ግዜ እዩ። መዓልታዊ። እዚ ድማ ኣይኮነን፣ ኣብ መዓልቲ ክልተ ሻዕ ይኣትዎም ነይሮም ሰይድና መሓመድ ሰለላሁ ዐለይሂ ወሰለም ነንስቶም። ይብለና ዓብዱላህ ብን ዓባስ፣ كان رسول الله صلى الله عليه وسلم إذا صلى الصبح جلس في مصلاه وجلس الناس حوله حتى تطلع الشمس، ثم يدخل على نسائه امرأة امرأة يسلم عليهن ويدعو لهن، فإن كان يوم إحداهن كان عندها. يا سلام። ሪኢኹም? ያዕኒ ሰይድና መሓመድ ሰለላሁ ዐለይሂ ወሰለም ፈጅሪ ምስ ሰገዱ ክሳዕ ፀሓይ ትወፅእ ኮፍ ይብሉ ነይሮም ኣብ መስጊድ። ሕራይ ይሓቱ ነይሮም ንሰሓባ፣ ይሂ መን ምንኩም ኣብ መናም፣ ኣብ ደቂሱ እንከሎ መናም ዝረኣየ፣ መን ኣሎ ካባኻትኩም ሕልሚ ዝረኣየ ኢሎም ሰይድና መሓመድ ምስ ሰሓባ የዕልሉ ወይምህርዎም ወይቀርዎም ወይ ድማ ረቢ ዝክሩ። ክሳዕ መዓስ? ክሳዕ ፀሓይ ትወፅእ። ዳሕራይ ካብ ፀሓይ ምስ ወፀት ረክዓተይን ሰጊዶም ናበይ ይኸዱ? ናብ ኣንስቶም። እምረኣተን እምረኣ ኢልካ። ሰን ክንደአን? ትሽዓተ። ኩለን ድማኒ ገዛውተን ጥቓን ጥቓ እዮም ነይሮም። እንሻኣላህ ግዜ ተረኺብና ክንርእየኩም ኢና ስእልታት ናቱ፣ ከምኡ ተገበረ ዓይነት ከመይ ከም ኢሎም ከም ዝበሩ፣ ከመይ ገይሮም ከም ዝሰርሕዎም ገይሮም ስእልታት ኣሎ ዘቕርብ። ኩለን ጥቓ መስጊድ ናይ ሰይድና መሓመድ ሰለላሁ ዐለይሂ ወሰለም ነፀላ መንደቕ እዮም ነይሮም እዚ ገዝአን። እንተርፈ፣ ስትና ማርያ ኣብ ዓዋሊ ነይሩ ገዝኣ። ማርያ القبطية رضي الله عنها وأرضاها። ሃየ ይኣትዉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ናብ ኣንስቶም፣ "ሰላም ዓለይኩም።" "ዓለይኩም ሰላም፣ ረቢ ወፍቕክን፣ ረቢ የስልሕክን፣ ረቢ ኸይር ይሃብክን" ኢሎም ዱዓ ገብሩለን። ኣብቲኣ ድማ ኣትዮም ከዓ ከምኡ ሰላም እብልወን ወዱዓ ገብሩለን። እዚ መዓልታዊ እዩ እብለኩም ዘለኹ። ብላይ ዓለይክ ክንደይ ሰብ ኣሎ፣ ናድር ትረክብ ኣትዩ ንሰበይቱ "ኣሰላሙ ዓለይኩም ወራሕመቱላህ ወበረካቱ" ትብል። ያዕኒ ብሕልፊ፣ ያዕኒ ደጋጊምካ። ናድር ክብል ከለኹ ማለተይሲ፣ ብመዓልታዊ ክኣትውን ክወፅእን። በዚ ሱና እዚ ድሕዝ ኢላ መን ረሒመላህ ሓደ ክልተ ተለይ ኮይኑ። ስለዚ ብጣዕሚ የድልየና ከምዚ ዝኣመሰለ ሱና ኣብ ተግባር ክነውዕል። ናዓም። ከምኡ ጥራይ ድማ ኣይኮነን፣ ይብላ ስትና ዓኢሻ፣ "قل يوم إلا وهو يطوف علينا جميعا فيدنو من كل امرأة من غير مسيس حتى يبلغ إلى التي هو يومها فيبيت عندها." ኣብ ካልእ ሓዲስ ድማ ስትና ዓኢሻ ይብላ፣ "كان رسول الله صلى الله عليه وسلم إذا انصرف من العصر دخل على نسائه فيدنو من إحداهن." ኢዘን ሰይድና መሓመድ ሰለላሁ ዐለይሂ ወሰለም ክልተ ግዜ ኣትዎም ነይሮም። ኣብ ግዜ ድሕሪ ፈጅሪ፣ ኣብ ግዜ ድማ ድሕሪ ዓስሪ። ያዕኒ ንግሆን ምሸትን። ድሕራይ ከዓ እንታይ ይብላ ስትና ዓኢሻ? "فيدنو من إحداهن من غير مسيس." ያዕኒ ይሓቕፉ፣ ይስዕሙ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ነንስቶም። እዚ ኣነባብሮ ከመይ ጽፉፍ ሓዳር፣ ጥጡሕ ሓዳር፣ ጓል ኣንስተይቲ ካብ ሰብኣያ ጥዑም ዘረባ፣ ጥዑም ዕላል፣ ጥዑም ተግባር ክትርኢ እንከላ ትሕጎስ። ወጽቡቕ ናብራ ትናበር ምስ ሰብኣያ ማለት እዩ። ወኩሉ እዚታት ምእንትን ልበን ከይስበር ወምእንትን ተሓጒሰን ንኽናበራ። ኣብ መጨረሽታ እታ ምስኣ ዘላ፣ እታ ናታ ደላ፣ መዓልታ ደላ ምስኣ ኮፍ ይብል ማለት እዩ። ንዓተን ኩለን ሰላም ምስ በለን እታ መዓልታ ዝኾነት ምስኣ ኮፍ ኢሉ ይዕልል፣ ሓዳሩ ይርኢ ሰይድና መሓመድ ሰለላሁ ዐለይሂ ወሰለም። ሓንሳ ሓንሳብ ድማ እተን ኣንስቲ ናይ ሰይድና መሓመድ ሰለላሁ ዐለይሂ ወሰለም ኩለን ኣፍታ መዓልታ ዝኾነት ኣብኣ ኸይደን ይእከባ። ምእንትን ዕላሎም ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ምእንትን ትምህርቶምን ምእንትን እቲ ጥጡሕ ሓዳር ናቶም ክሪኣን ክሰምዓን። ሪኢኻ? እጂ ናይ ንግሆ ከይኣኽለን፣ ናይ ዓስሪ ዓስሪ ከይኣኽለን መሊሰን ድማ ይእከባ ኣብ ገዛ ናይ ሰይድና መሓመድ ሰለላሁ ዐለይሂ ወሰለም። ኣላሁ ኣክበር። እዚ እዩ ነይሩ ኣነባብራ ናይ ሰይድና መሓመድ ሰለላሁ ዐለይሂ ወሰለም። ፋስል ክምለሰኩም እየ። ክንደይ ዘረባ እዩ ዘሎ። ኣላህ የሕሹርና ፊ ዙምረት ነቢይና መሓመድ ሰለላሁ ዐለይሂ ወሰለም። ኣሪሐኩም ኣይትኸይዱ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة السلام لفضيلة الشيخ برهان سعيد. السلام عليكم ورحمة الله وبركاته. እወ፣ ንዛረብ ነርና ንሰይድና መሓመድ ሰለላሁ ዐለይሂ ወሰለም ነዘን ትሽዓተ ኣንስቶም፣ ያዕኒ ጽቡቕ ኣነባብራ ገይሮም ይነብርዎም ነይሮም። ሓደ ካብቲ ጽቡቕ ኣነባብራ ትሽዓተ ኣንስቲ ተመርዕዮም ከለዉ ሰይድና መሓመድ ሰለላሁ ዐለይሂ ወሰለም መዓልታዊ ግዜ ኣብ መዓልቲ ክልተ ሻዕ ይሓልፍዎም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። እዚ ዘኪርና። እስኻ ሕጂ እዚ፣ ናይ ገሊኦም ኣሕዋት ረቢ ሳምሓዮም ክልተ ኣንስቲ ዘለዎም ወይ ሰለስተ ኣንስቲ ዘለዎም ወይ ሓደ ኣንስቲ ከማ እንተላቶ፣ ብጣዕሚ ድሕዝን ተግባር ካብኦም ትርኢ። ኣይሓቱለን፣ ኣይበጽሕዎምን፣ ኣይርእይዋን። ገሊኦም ኣለዉ ድማ ከምቲ ግቡኡ ከዓኒ ሓቃ ናይ ነፈቓን፣ ያዕኒ ተዋህቦን ሓቂ ናይ ፍራሽ ድማ ምግሳስ ከዓ ኣይህብዎን። ርአ ተግባር ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ርአ ድማ ንሕና ኣበይ ኣለና። ገለ ሰባት እዚ ተግባር እዚ ዝሰርሑ፣ ነስኣል ላህ ሰላም ወልዓፍያ። ከምዚ ክኸውን ከሎ ከመይ ገይራ ጓል ኣንስተይቲ፣ ሰላም ድሕር ደኣ ደይረኸበት ካብ ሰብኣያ ከመይ ገይራ ትናበር? እሞ ረእዩ ሰይድና መሓመድ ሰለላሁ ዐለይሂ ወሰለም፣ ሰላምታ ጥራይ ኣይኮነን ዝህቡ ዘለዉ ንኣንስቶም ሰላምታ ሂቦም ዱዓ ገይሮም ሓቀን ድማኒ ናይ ዝኾነ ይኹን ሓቅ ድወጅብ ከዓ ድሕር ይብሉ ነበሩ ሰይድና መሓመድ ሰለላሁ ዐለይሂ ወሰለም። ንቐጽል። ከምኡ እውን ኢልካ፣ عن أنس بن مالك رضي الله تعالى عنه وأرضاه أن النبي صلى الله عليه وسلم كان يطوف على نسائه في الليلة الواحدة وله يومئذ تسع نسوة. قال قتادة: قلت لأنس: أو كان يطيقه؟ قال: كنا نتحدث أنه أعطي قوة 30. ኢኹም። እዚ እንታይ ማለት እዩ? ሰይድና መሓመድ ሰለላሁ ዐለይሂ ወሰለም ምስ ኣንስቶም ስጋዊ ርክብ መዓልታዊ ይገብሩ ነይሮም። ሰይድና መሓመድ ሰለላሁ ዐለይሂ ወሰለም ሓቀን ይህብዎን ነይሮም። እጂ፣ ቀታዳ ተማሃራይ ናይ ሰይድና ኣነስ ሓትት እሞ ይኽእልዎ ነይሮም? ከምዲ ንትሽዓተ ኣንስቲ ሓቀን ድህበን ከቢድ ነገር እዩ። ወላኪን ሰይድና መሓመድ ሰለላሁ ዐለይሂ ወሰለም ቁዋ ናይ 30 ሰብኣይ ሂብዎም ረቢ ስብሓነ ወተዓላ። እዚ ንሕና ካብዚ እንታይ ንጥቀም? ርአ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ሓቅ ናይ ጓል ኣንስተይቲ ሓቅ ኣልፍራሽ ይህብዋ ነይሮም። ምልስ ተኢልና ንሕና ኸዓ ኣብ ሕብረተሰብና፣ ቤተሰብና ክንደይ ደቂ ኣንስትዮ ኣለዋ ድሓታ ወርሒ፣ ክልተ ወርሒ ኣይቀርበንን ትብል። ሽዱሽተ ወርሒ ሓሊፉ ከይቀረበኒ ትብል። ገሊአን ኣለዋ ዓመት ሓሊፉ ከይቀረበኒ ትብል። መዓል ኣሰፍ። እዚ ካብቲ ሕጋዊ ናይ ሰይድና መሓመድ ሰለላሁ ዐለይሂ ወሰለም ወፂኡ ኣሎ ማለት እዩ። ኣላ ፈመን ረጊበ ዓን ሱነቲ ፈለይሰ ምኒ። ጓል ኣንስተይቲ ሓቅ ናይ ጽቡቕ ንኽትህባ ኣለዋ፣ ሓቅ ጽቡቕ ንኽትሰምዕ ኣለዋ፣ ሓቅ ኣልፍራሽ ድማ ኣለዋ። ስለዚ ርአ ሰይድና መሓመድ ሰለላሁ ዐለይሂ ወሰለም እዚ እዩ ነይሩ ኣነባብርኦም እምበኣር ክንፈልጥ። ናዓም። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ወፊ እዮም ነይሮም። ወፊ እንታይ ማለት እዩ? ትግርኛ ሓቂ ሰብ ኣየጥፍኡን እዮም ነይሮም ዓለይሂ ሰላቱ ወሰላም። ንስማዕ እንታይ ይብላ ስትና ዓኢሻ ምእንቲ ክርድኣና እንታይ ማለት እዩ ወፊ ናይ ሰይድና መሓመድ ሰለላሁ ዐለይሂ ወሰለም። ይብላ፣ ما غرت على أحد من نساء النبي صلى الله عليه وسلم ما غرت على خديجة وما رأيتها، ولكن كان النبي صلى الله عليه وسلم يكثر ذكرها، وربما ذبح الشاة ثم يقطعها أعضاء ثم يبعثها في صدائق خديجة، فربما قلت له كأنه لم يكن في الدنيا امرأة إلا خديجة، فيقول إنها كانت وكانت وكان لي منها ولد. يا سلام، يا سلام። ርኢኹም ስትና ዓኢሻ እንታይ ይብላ? ኣነ ብጣዕሚ ቀኒአ ይፈልጥን እየ። ከምቲ ብጣዕሚ ቅንኢ ዝስምዓኒ ካብ ኸዲጃ ብንት ኹወይልድ ረዲየላሁ ዐንሃ ወኣርዳ። ወኣነ ኸዓ ኣይረኣኽዋን። ንምንታይ? ሰይድና መሓመድ ሰለላሁ ዐለይሂ ወሰለም ንስትና ኸዲጃ ወዲ 25 ዓመት እንከለዉ ተመርዕዮመን። ሽዑኡ ልኡኽ ረቢ ነበሩን። ወስትና ኸዲጃ ጓል 40 ዓመት ነይራ። ሽዑኡ ክምርዓዋ እንከለዉ ሰይድና መሓመድ ሰለላሁ ዐለይሂ ወሰለም ሓያም እየን ድማ ነይረን። ተመርዕየን ነይረን ቅድሚ ሕጂ። ሕጂ ብጣዕሚ ጥጡሕ ሓዳር ተናቢሮም ሰይድና መሓመድ 15 ዓመት እየን ነይረን ቅድሚ ንቡዋ። ያ ሰላም፣ እንታይ እሞ ክብለኩም እየ። ረቢ ስብሓነ ወተዓላ ሓሪሎም ሰይድና መሓመድ ኸዲጃ ብንት ኹወይሊድ። እዛ ሰበይቲ እዚኣ ብጣዕሚ ለባም ሰበይቲ፣ ሓኑና ዝኾነት ሰበይቲ፣ ወለጋስ ሰበይቲ እያ ነይራ። ብጣዕሚ ፈትዮማ ሰይድና መሓመድ ሰለላሁ ዐለይሂ ወሰለም፣ እሳ እውን ፈትያቶም። ይኣኽላ ግርማን ሃይባን ሸረፍን እነ ረበል ዓለሚን ስብሓነ ወተዓላ ሰላምታ ልኢኹላ ክቡር ጎይታ። ንመን? ንኸዲጃ ብንት ኹወይሊድ። ብጣዕሚ እዮም ዝፈትዋ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ወብብዝሒ ግዜ ይዝክርዋ ነይሮም። ወእንተ ደኣ ድማ ሓሪዶም በጊዕ መሳሊ ወዘተ ምቕል ምቕል ኣቢሎም ንመሓዙታ ንስትና ኸዲጃ ይልእኹ ነይሮም። ኣላህ፣ መን ኣሎ ከምዚ ዝገብር ያ ጀማዓ? በዓል ክልተ ሕጂ መሰለን እንተ ደኣ ክልተ ተመርዕዩ ነታ ቀዳመይቲ ብኸመይ ይሪኣ? ብኸመይ ይሓተላ? ብኸመይ የነባብረላ? ንምንታይ? እነ ሑስነ ልዓህድ ምን ልኢማን። ክቡራት ኣሕዋትን መርዒኻላ ንሳ እያ እታ መጀመርያ ምሳኻ ዝነበረት፣ ሰብሪ ዝገበረት፣ ኣብ ጽቡቕ ንኽትበጽሕ፣ ሰብሪ ገይራ ሓጊዛትካ ክብረትሲ ኣለዋ። ሕጂ ካብቲ ርእየቲ ወፋእ ናይ ሰይድና መሓመድ صلى الله عليه وسلم ስትና ኸዲጃ ጥራይ ዘይኮነሲ ርእየቲ ወፋእ ናቶም ኣይረስዕዋን عليه السلام ወላ ሞይታን ከለዋ። ሓደ ግዜ ሓንቲ ዓባይ ሰበይቲ መፅያ ናብ መን? ናብ ስትና ዓኢሻ። ሕጂ ነቢ عليه السلام መን ይኽስኽ ኢሎም፣ ኣነ ጀሳማ ኢላቶም። በል እንቲ ሓሳና ኢሎም ነቢ عليه الصلاة والسلام። ድሕሪ ፅቡቅ ገይሮም ተዛሪቦማ ብፅቡቅ ተቐቢሎማ ፅቡቅ ገይሮም ከኣፋንዮማ። ሽዑ ስትና ዓኢሻ ትብሎም፣ ዋ፣ ነዛ ዓባይ ሰበይቲ ከምዚ ጌርኩም ኡፍ ኡፍ ትብልዋስ ንምንታይ ኢኹም? ኢሎማ፣ ያ ዓኢሻ እዚኣ ብዘበን ስትና ኸዲጃ ትመፀኒ ነይራ በሉ። ክሳዕ ክንዲዚ ክብረት ይህቡ ነይሮም ሰይድና መሓመድ። إن حسن العهد من الإيمان። ምሳኻ ዝተናበረ ጨውን ማይን ዝሰተየ፣ ሕማቕ ናቱ፣ እዚ ፀምኡስ ከተጥፍኣሉስ ኣይግባኣካን እዩ። ወቲ ጥዑም ተግባር፣ እቲ ጥዑም ቃል ዝነበረ ምሳኻ ነባብራ ወላተን ሰውልፎት ነበረትን ክትርስዖ የብልካን። ስለዚ እዚ ጥዑም ተግባር ሰይድና መሓመድ ኣሽንኳይ ዶ ምስቶም ኣንስቶም ምስኦም ዘለዉ እተን ዝሞታ ኸማነይ ክሳዕ ክንዲዚ ኡፍ ኡፍ እንዳበሉ ሰይድና መሓመድ የኽብርወን ነይሮም ንብለኩም። ተኸተሉና። ክንደይ ትሕዝቶታት ኢና ሒዝናልኩም ዘለና ብዛዕባ ናይ ኣነባብርኦም ሰይድና መሓመድ عليه السلام ምስ ኣንስቶም ክንደይ ኣለዉ። ንሕና ወላሂ ከምዚ ይገብሩ ነይሮም ኢልካ ኢኻ ትግረም። ክተንብብ እንከለኻ፣ ክተፅንዕ ከለኻ ትግረም። ክሳዕ ክንዲዚ እወ ወዝያዳ ኸማነይ። ኣልሓምዱሊላህ ሸሪዓ ናይ መሓመድ ብጥቕሉሉ ብኩሉ ንኩሉ ሕብረተሰብ ከም ጥቀም እያ ወሪዳ ዘላ። ስለዚ፣ ተኸተሉና፣ ምሳና ኩኑ። ሰኑ ሰኒ እንሻ ኣላህ እዚ ኣለና። ብዛዕባ ናይ ኣንስቶም ምስ ወዳእና ድማ ኣብ ደቆም ክንኣትው ኢና፣ ኣብ ደቂ ደቆም። ኣሪሕኩም ኣይትኺዱ ክቡራት ኣሕዋት፣ ሼር ግበርዋ። እዚኣ ድማ ኣብፅሑ። እንሻ ኣላህ ኣዳል ዓል ኸይር ከፋዒል እዩ። ኣብዚኣ ዘረባይ ክዓፅወ። ረቢ ስብሓነ ወተዓላ ይቀበለልና ይቀበለልኩም። ምስ ሰይድና መሓመድ ድማ ረቢ የራኽበና ንብል። والله تعالى أعلم وأحكم. والسلام عليكم ورحمة الله وبركاته.